መርሓባ። መርሓባ ኪሮስ። ሰላም ድዩ? ሰላም እዩ፣ ሰላም። ከመይ ትኾኑ? ብጣዕሚ ጽቡቕ፣ ብጣዕሚ ጽቡቕ። ጥዕና፣ ኩሉ ሰላም ድዩ? ወላይ ሰላም እዩ ኩሉ፣ ብጣዕሚ ጽቡቕ ኣለና። የቐንየለይ ይብለካ ከኣ፣ ዕድመ ኣኽቢርካ ምሳና ብቴሌፎን ክትዕልለና፣ ክንዘራረብ ብሓንሳብ ብዛዕባ ካርኒቫል ኤርትራ፣ ብሓፈሻ ከኣኒ ስነ ጥበብ ኣብ ኤርትራ ከመይ ነይሩ፣ ኣብዚ ካርኒቫል ከኣኒ ኮምፔር ክንገብሮ እንከለና ምስ ናይ ኤርትራ ናይ ቀደም ብዛዕባኡ ክትዕልለና፣ ፍሪዩ ተዛረብ፣ ከመይ ነይሩ ናይ ኢስታንቡል፣ ከመይ ኣቀባብላ ነይሩ፣ ከመይ ምድላው ነይሩ፣ ከመይ ክኸውን ተሓሲቡ ነይሩ ከኣኒ ይዕልለና። መርሓባ በክሪ፣ ቴንኪዩ መጀመርያ ማለት እዩ። ደሓር ነቲ ብምሉኡ ተሳታፊ ህዝቢ ቴንኪዩ ይብሎ፣ ኣብዚ መደብ እዚ ክሳተፍ ብምምጽኡ። ብቐንዱ ነቲ ካርኒቫል ዘዳለወ ቶቲል ግሩፕ ከኣ የመስግን ማለት እዩ። ብዝኾነ እቲ ካርኒቫል፣ ከምቲ ክሰምዓኩም ዝጸናሕኩ ካብ መጀመርያ ኣትሒዘ ክከታተለካ ዝጸንሐ ዳርጋ ብምሉኡ ጠቒስኩሞ ኢኹም። እቲ ዕላማ ናይቲ ካርኒቫል ወላ ሓንቲ፣ ኣርእስቱ ንባዕሉ መኣዲ ፍቕሪ እዩ ዝብል ነይሩ። ዝኾነ ይኹን፣ ከምቲ መንግስቲ ኤርትራ ዝበሎ ፖለቲካዊ ትሕዝቶ ዝነበሮ ኣይኮነን ጥራሕ። እቲ ሽግር እንታይ እዩ? ናይ ንግዲ ጉዳይ እዩ። ቶቲል ግሩፕ ንባዕሉ ነጋዳይ እዩ። ኪሮስ፣ ይቕሬታ፣ ይቕሬታ። ፈለማ ኣብኡ ከይኣተና ንስኹም ሕጂ ከመይ ኣለኹም? ኩሉ ሰላም እዩ? ያ፣ ሰላም እዩ። ኦኬ፣ ቀጽለለይ። ሰላም እንተ ዘይኸውን እሞ ከመይ ንዕልል ኣለና? ኖ፣ ኖ፣ ማለት፣ ሰብ ከመይ ኣሎ ኪሮስ፣ ኣበይ ኣለዉ፣ ገለ እንዲዮም ዝሓቱ። ሰላም ኣሎ ኪሮስ፣ ሕጂ ከዕልለና እዩ ኸኣ። ኦኬ፣ ቀጽል ኪሮስ። ያ፣ ሕጂ እቲ ጸገም እንታይ እዩ? እቲ ስርዓት ኣብ ኤርትራ ዘሎ ኢንቨስተር እዩ፣ ማለት ነጋዳይ እዩ። ቶቲል ግሩፕ ከኣኒ ነጋዳይ እዩ ማለት እዩ። ስለዚ ካርኒቫል እቲ ኩሉ ግዜ ዝነግድሉ ቦታ ወይ ዕዳግኦም ከኣኒ እቶም ስራሓት ህዝቢ እዩ። ስለዚ ነዚ ህዝበይ እዚ ከመይ ገይሩ ቶቲል ግሩፕ ይጥቀመሉ ዓይነት እዩ እምበር፣ ንባዕሉ እቲ ቶቲል ግሩፕ ናይ ፖለቲካ ኣሃዱ ከም ዘይኮነ ኣጸቢቑ እቲ ስርዓት ኣንዳዕዲዑ ይፈልጥ እዩ ማለት እዩ። ስለዚ ረብሓ እዩ እቲ ግጭት ኣምጺእዎ ማለት እዩ። ይኹን እምበር እቲ ስርዓት መጎልበቢ ኣለዎ፣ ሽፋን ኣለዎ። ምኽንያቱ ከም መንግስቲ እውን ስለ ዝፍለጥ፣ ከም መንግስቲ ኮይኑ በቃ የጥፍኡኒ ኣለዉ፣ ይግምጥሉኒ ኣለዉ፣ ኣብ ቱርኪ ኮይኖም ተኣኪቦም ዶ ቀተሉ ዶ ኣጥፍኡኒ ዶ ኢልካ ከምኡ የለን ማለት እዩ። ኣውያት ዘርጊሕዎ ክሳዕ መንግስቲ ናይ ቱርኪ ዝስንብድ። ዋ። ድሓር ተራእዩ ከዓ ኣርቲስት ተኣኪቡ ህዝቢ ቆልዓ ሰበይቲ ገለ መለ። ዋ። እዚኦም ደኣ እንታይ እዮም? በቲ ዝሰምዕዎ ኣውያት ካሊእ መሲልዎም። በቃ ገለ ታንክታት ደኣተዋ፣ ሚግ ደኣተዋ፣ በቃ ከምኡ እዩ መሲልዎም ነይሩ። ደሓር ግን ረኣኻ ወላ ሓንቲ ንባዕሎም መዚኖሞ ማለት እዩ። ኣስደሚምዎም፣ ኣፎም ጠውዮም። ዋ፣ እንታይ ዝበልዎ ፎኪስ ስርዓት እዩ እዚ ኢሎም ማለት እዩ። ብዝኾነ፣ ኣብዚኣ ንእሽተይ ክብላ ዝደሊ እዚ ናይ ምዝንጋዕ መደብ ክንድዚ ዘርዓዶሲ ዝተወደበ ነይሩ እንተዝኸውን፣ ዝተወደበ ኣንጻር እቲ ስርዓት ዝተወደበ ነይሩ እንተዝኸውንሲ፣ ንምንታይ ዓብዪ ነገር ምፈጠረ ይብል። እዚ ብፍላይ ነቲ ደላይ ፍትሒ ዝበሃል ዝተወደበ ስራሕ ክስራሕ ከም ዘለዎ ንኩሉ ህዝቢ ዝሓቆፈ። ምኽንያቱ እዚ ናይ ንግዲ ምትእኽኻብ እኳ ክንደዚ ደጠስጠሶሲ፣ ናይ ብሓቂ ኣንጻር እቲ ስርዓት ዝተወደበ ነይሩ እንተዝኸውንሲ፣ ሳንጡኡ ጠቕሊሉ ምጠፍአ ነይሩ። ስለዚ ብፍላይ እተን ውድባት፣ እቲ ደላይ ፍትሒ ነዚ ነገር እዚ ዓቲቡ ክስርሓሉ ይደሊ ማለት እዩ። ካልእ እቲ ፍልልይ፣ እቲ ካርኒቫል እዚ ብጣዕሚ ጽፈት ነይሩ። ክሰምዓካ ጸኒሐ ካብ መጀመርያ ብኩለንትንኡ ማለት እዩ። ብኩለንትንኡ ከመይ ትነብሩ፣ ከመይ መንግስቲ፣ ሓንቲ ነገር እየ ዘኪረ ኣነ በክሪ። ቅድሚ ቀቅድሚ ናብ ኢትዮጵያ ምምጻእሲ፣ ዑደት ኢና ንገብር ንሕና፣ ንገይሽ ማለት እዩ፣ ናብ ሰራዊት፣ ናብ ህዝቢ ምጉስጓስ ወይ ከዓ ምሕሳው ማለት እዩ። ህዝቢ ምትላል እዩ ስራሕና ነይሩ፣ ካልእ ስራሕ ኣይነበረና። ኖ፣ ኖ፣ ንስኹም ኢኹም ከምኡ ትብሎ እምበረ ከምኡ ይኾነን። መራ ጽቡቕ ተቕሽሙ እዩ ነይሩ። ትሕትና። ማለት ኣሎ ዝወሃበካ ደርፍታት፣ ናይ ሃገር ደርፍታት፣ ምስታት እንዳገበርካ፣ ኤኒወይ፣ ዘይተዓገበሉ ስራሕ እዩ ነይሩ። ዝኾነ፣ ኣብ ሽላሎ መደብ ነይሩና። ኣብ ባረንቱ ተመሲሕና ሙሉእ መዓልቲ መንገዲ ውዒልና ማለት እዩ። ሽዑ ተበጊስና። ተበጊስና፣ መራሒ ጋንታና ንባዕሉ ንእሽቶ እዩ፣ ካባና ዋላ ብዕድመ ብኩሉ ይንእስ እዩ። ስለዚ ኣይፈለጠን፣ ተመክሮ ናይቲ ቦታ የብሉን። ብቐትሪ ለካ ኣይሕልፍን፣ ብምሸት ከዓ ዝገደደ እዩ። ምክንያቱ ኣብኡ ዝኾነ ቅድሜና ዝተሃርማ ኣውቶቡሳት ነይረን ማለት እዩ። ስለዚ ኣብ መንገዲ ሰባት እንታይ ኢኹም ትገብሩ ዘለኹም ኢሎም ደው ይብሉና ማለት እዩ። ዋ፣ ቅድሚ ሰሙን ከምዚ ዓይነት ሓደጋ ነይሩ እዩ ኣብዚ ቦታ እዚ። ከምዚ ዓይነት ህዝቢ ሒዝኩም ስለዚ ትጓዓዙ ተቋይቆምና ማለት እዩ። ዝኾነ ኣጋምእታ ማሽላሎ እዩ ነይሩ። ወሪድና ኣብቲ መንገዲ ንድቅስ። ኣብ መሬት ማለት እዩ፣ በረኻ። ኣንፂፍና ምንፃፍና ደቂስና ደይርስዐን ማለት እዩ። ኩሉ ግዜ ጉዕዞና በረኻ ኢና ንድቅስ። ገሊኡ ግን ኣብ ሩባ ይኸውን፣ ኣብ ገለ። ሽዑ ግን ጸልማት ምስቲ ምንባሩ ኣይረኣናዮን። ኣብ መንገዲ ደቂስና፣ ኣብ መንገዲ ኣንፂፍናስ ደቂስና። ሕጂ ደሓር ተምሃሮ መጺኦም መንገዶም ሒዝናሎም ኢና ዘለና ለካ። ንግሆ ተሰጊሮምና ይሓልፉ። ደሓር ተሲእና። ጀማል ረመዳን ብጣዕሚ ምስ ደቀሰስ ዳርጋ ዝሞተ ሰብ ምንቕናቕ ይሓይሽ ካብ ንጀማል ምንቕናቕ። ኣይሰምዕን ጠቕላላ። ሕጂ ንድሕድሕድና ተሲእና ማለት እዩ። ጀማል ግን ኣይትስእን እዩ ፍጹም፣ በቃ እንድሕር ደቂሱ ብጣዕሚ ባዕሉ እንተደይኮይኑ ነቕኒቕካዮ ይትስእ። ድሓር በቃ ንሕና ኮትና ተሰጊሮም ሓልፉ እዞም ተምሃሮ ምስሓቕ ብለካ። ሕጂ ከምዚ እዩ ዝመስል እቲ ናይ ኤርትራ ህይወት ክብለካ ኢለ እየ። መደቀሲና በረኻ እዩ። ልክዕ። ዝኾነ ምሽማዕ። እዚ ናይ ካርኒቫል ከኣኒ ከምቲ ዝበልካዮ ፈለማ፣ እቲ መኣዲ ፍቕሪ ከም ምዃኑ ንኩሉ ኤርትራዊ ዝኾነ ብዘይገድስ መን ኢኻ ጥራይ ኤርትራዊ ኢኻ። ንዑ ዘርኢ ኸኣ ካልእ እንድሕር ርኢኻ ዋላ ኣብቲ ብዛዕባ ማለት ተሓሲቡሉ ዝነበረ፣ ወይ ከመይ እቲ ናይቲ ቪድዮ ይኹን ዋላ እቲ ቪድዮታት ናይ ተሳተፍቲ ይኹን ብዛዕባ ፖለቲካ ይኹን ወይስ ብዛዕባ ዝኾነ ነገር እንታይ ሽሙ ይነበሮን ስነ ጥበብ 100% ፒዩር እዩ ዝነበረ። ግን ዋላ እቲ ስነ ጥበብ ነቲ መንግስቲ ይፈርሖ እዩ። ህዝቢ ክእከብ ስኒ፣ ይፈርሕ እዩ፣ የርኢ እዩ ከማን እቲ እንታይ ሽሙ። እወ፣ ላላ፣ እንታይ መስለካ፣ ከምቲ ክሰምዓኩም ጸኒሐ፣ ኣጸቢቕኩም፣ ወላ ግርማይ፣ ወላ ንስኻ ጠቒስኩም ስለ ዝኾንኩም ግዜ ከይወስደልኩም ኢለ እየ ሸፈፍ ኢለዮ። ስነ ጥበብ ናይ ብሓቂ፣ ንዓና ንህዝቢ ኤርትራ ብፍላይ ወይ ንብምሉኡ እዚ ከባቢና ዞባና ብምሉኡ ወላ ኢትዮጵያ በል ወላ ሱዳን በል ኩሉ እቲ ስነ ጥበብ መሳርሒ እዩ። ከምኡ ስለ ዝኾነ ከዓ፣ ኩሉ ሙሉ እዩ ኮይንዎ ነቲ ስራሕ። በቲ ሓደ ወገን ደለይቲ ፍትሒ እውን ተሓዊሶም ስለ ዝነበሩ ኣብቲ ጉዳይ፣ በቲ ሓደ ወገን እውን ደገፍቲ። እዚኦም ክልቲኦም ተራኺቦም ይህን ይህን እንድሕር ተባሂሎም እውን ሓደጋ ክመጽእ ይኽእል እዩ። ስለዚ በቃ ብጣዕሚ እዩ ኣርዒድዎም ማለት እዩ። ዳሕረ ከም ዝሰማዕክዎ ተደጋጋሚ ደብዳቤ፣ ተደጋጋሚ መወዳእታ እዩ እኮ። ጠጠው ኣብሉለይ በጃኹም። ኣውያት እዩ ነይሩ መወዳእታ ማለት እዩ። በቃ ኣውያት እዩ ተቐይሩ ዳሕራይ ማለት እዩ። እንታይ ኢኹም ትገብሩ ዘለኹም? ንግምጠል ኣለና ዓይነት እዩ እቲ ጥርዓን። ስጋዕ ድስምብሉ ኮይኖም ማለት እዩ። ስለዚ ሓደ እንታይ ኢሉ መስለካ ኣብ ኮመንት፣ ኢሉ ማለት እዚ መንግስቲ ኤርትራ ስኒ ካብ ሓንቲ ካምፓኒ ወይስ ሓደ ሰብ ካብኡ ክንድዚ ዝፈርሐ ክንድዚ ዝጠርዐ ንመንግስቲ ቱርኪ ጠጠው ኣብሉለይ ኢሉ ታሕትን ላዕልን ቴሌፎን ኣይገደፈ ወላ ዳብዳበ ኣይገደፈ ክንድዚ ዝፈርሐ ስኒ ህዝቢ ኤርትራ ኩሉ ብሓባር እንድሕር ሓቢሩ ተኣኪቡ ብሓባር ሓደ ኤይም እንድሕር ሃልይዎ ስኒ ክንዲ ምንታይ ከፍርሖ እዩ ኢሉ፣ እንታይ ሽሙ ተገሪሙ ሓቲቱ። ሓቂ እዩ። ሓቂ እዩ። ንዓና እውን ንዓና ነቶም ደለይቲ ፍትሒ ዓብዪ ተመክሮ ዝወሰድናሉ፣ ዓብዪ ትምህርቲ ዝወሰድናሉ፣ ኣብ ከመይ ዓይነት ራዕድን ሽበራን ኣትዩ ከም ዘሎ እቲ ስርዓት ብጋህዲ ዝተራእየሉ መድረኽ እዩ ነይሩ ማለት እዩ። ስለዚ እሱ ከምቲ ጠቐስክዎ ቀዲመ፣ እዚ ናይ ንግዲ ዝኾነ ወይ ናይ ቢዝነስ ትካል፣ ንእሽተይ ትካል እንድሕር ከምዚ ገይሩ ፈጥፈጥ ከም ዝብል ገይርዎ፣ እቲ ህዝቢ እንተዝሓብር፣ ትውልዲ እዩ ነይሩ። ክሓብር እንድዩ መድረኽ እዩ እኮ ዝፍጠር። ቅድሚ ሕጂ እኮ ካብ ኣቦታትና ሒዝካ ምግምማዕ ነይሩ እዩ። ገሊኦም ኣንድነት ትብሉ፣ ገሊኦም ኤርትራን ኤርትራውያን ትብሉ። ብዙሕ እኮ ነይሩ እዩ። መዓት ውድባት እኮ ነይረን። ማሕበር ሸውዓተ፣ እስላሚያ ራቢጣ ዶ፣ ሓርነት ዶ፣ መዓት እየን እኮ ነይረን። ደሓር እንዳፀረፈ፣ እንዳፀረፈ፣ እንዳፀረፈ ህዝባዊ ግንባር መፅዩ ማለት እዩ። ህዝባዊ ግንባር ከዓኒ መዛዘሚ ኮይኑ ናይቲ ቃልሲ ማለት እዩ። ስለዚ ሕጂ ዝገጠምጠም እዚ ብጣዕሚ ፅቡቅ እዩ። ኣይፅላእ እዩ። ኣነ ብፍላይ ኣይፀልኦ እየ። ተስምዖ እዩ ደሓር። ሕጂ እዩ ከዓ ትሰምረሉ። ምክንያቱ እቲ ናይ ገልጠምጠም እዋን፣ እቲ ናይ ውድብ ይውድብካ እዋን፣ ንሕና ንሓይሽ፣ ኣነ ሓይሽ፣ ስኻ ትሓይሽ ዝበሃለሉ እዋን ሕጂ ይስገር ኣሎ ማለት እዩ። ነፍሲ ወከፍ ሰብ ሕጂ ኣብ ሓደ ክመፅእ ይደሊ ኣሎ። እዚ መድረክ እዚ ከዓ ኣብ ዝሓፀረ ግዜ ክፍጠር እዩ። ልክዕ እዚ መድረክ እዚ ምስ ተፈጠረ፣ ኢንሻላህ ርኤ ኢኻ ማለት እዩ። ከመይ ዓይነት ሓድሽ ነገር ከም ዝፍጠር ማለት እዩ። እዋ፣ ሓቅኻ። እንታይ ነይሩ ካልእ ከዓኒ ኣብቲ ካርኒቫል ኣብኡ ክንኡ ክሪኡ ንዓኹም ፈተውትኻን ፈተውቲ ናይ ካልኦት ስነ ጥበበኛታት ይኹን፣ ኩሎም እቶም ተሳተፍቲ ናይ ካርኒቫል ንዕኦም ፈተውቶም ህዝቢ ኤርትራ መፂኡ ነይሩ እንድዩ ኣብኡ። ዳሕራይ ከዓ ንስኻ ሓደ ካብቶም ነቲ ህዝቢ መፂኻ፣ ከምዚ ጋጢሙ ኣሎ፣ ከምዚ፣ ከምዚ፣ ከምዚ መንግስቲ ኤርትራ ክንድዚ ኣንፀርፂሩ ኣሎ ኢልካ ነቶም ሰባት ዝገለፅካሎም ሓደ እንዲኻ ነርካ ንስኻ። ከመይ ነይሩ? ከመይ ተቐቢልዎ? እቲ ኣብኡ መፂኡ ዝነበረ ህዝቢ ስኒ ነዚ ከምዚ ምስ ሰምዐ ስኒ ከመይ ተቐቢልዎ? ክትነግረና ከመይ ነይሩ እንዳሽሙ? ፅቡቅ። እቲ ህዝቢ ዳርጋ ንኩሉ ኣይኣከብናዮን። ምክንያቱ ንኩሉ እንድሕር ኣኪብናዮ ካልእ ነገር መስል ስለ ዝኽእል፣ በብቁሩብ እናገበርና፣ ናብቲ ኦፊስ ከም ዝመፁ ተገይሩ ማለት እዩ። ንሕብሮም ነርና። ብጣዕሚ በቲ ሓደ ወገን ሓሪቆም፣ በቲ ሓደ ወገን ንሕና እዮም ሽምናን ፊርማናን ክነቐምጥ ኢና። ንሕና ክንዘናጋዕ እምበር ካልእ ዕላማ ዘለና ሰባት ኣይኮና። ንሕና ናይ ፍቅሪ ሰባት እምበር ናይ ፖለቲካ ሰባት ኣይኮና ኢልና ክንፍርም ኩላትና። ትሕገዝ ብገንዘብ ይኹን ብኩሉ ነገር በቃ ንሕና ከምዚታት እዩ ነይሩ ስምዒቶም። ላላ ድሓን ኣብ ከምኡ ዘብፅሕ ጉዳይ የብሉን። ጥራሕ ንምንታይ ዘይተኸፈተ፣ ንምንታይ ደንጊዮም ከይብሉ ክትፈልጡ ስለ ዘለኩም እዩ ሓበሬታ ዝወሃበኩም ዘሎ ኢልናዮም። ይኹን እምበር እቶም ሰባት ዳርጋ ንኩሉ ወላ ክጥርንፎ ኣይተኸኣል። ነቲ ኣብቲ ከባቢና ዝነበረ ሰብ ግን ቆልዓ ተጠርኒፉ ስጋብ ሰለስተ መዓልቲ ኣብ ዝተፈላለየ ቦታታት ከም ዝዘናጋዕ ተገይሩ ማለት እዩ። ማለት ተራኺብና የዕሊልና ኢና ምስቲ ናብ ዓዲ ዝመፀ ሰብ ተራኺብና ኮፍ ኢልና ሻሂ ሰቲና መግቢ በሊዕና ተዛዊርና ብዙሕ ነገር ኣካይድና ማለት እዩ። እዋ፣ እቲ ኣገዳሲ ነገር ህዝብን ስነ ጥበበኛታት ኣርቲስት ኩሎም ኣብኡ መፂኦም ዝነበሩ እቲ ዕላማ ሰሚሩ እዩ፣ ተራኺቡ እዩ። ህዝቢ ምስ ደረፍቲ ይኹን ኣርቲስት በዓል ሚካኤል ኣዶናይ ካብ ኣውስትራልያ ዝመፀ ካብ ኔዘርላንድ ማለት ተራኺቦም እቲ ዕላማ ከዓ ሰሚሩ እቲ ቀንዲ ምትእኽካብ ኣብ መኣዲ ፍቕሪ እንታሽሙ ሰሚሩ እዩ ማለት እዩ። እወ፣ እሱ እቲ ካርኒቫል ተኻይዱ እንተዝኸውን ከማን ክንድቲ ዝተራኸብናዮ ኣይምተራኸብናን። ምክንያቱ ብጣዕሚ ቢዚ ምኾንና፣ እቲ ህዝቢ ከም ድላዩ ኣይምረኸበናን። ስለ ዘይተኻየደስ ዝያዳ ተራኺብና፣ ዝያዳ ኣዕሊልና፣ ዝያዳ ብዙሕ ነገር እምበር ብጣዕሚ በቲ ሓደ ወገን ክትሪኦ ከለኻ ማለት ብጣዕሚ የዕሊልናን ተባሂልናን ሕጂ ብዝንገርን ዘይንገርን ብዙሕ ነገር ማለት እዩ። ኦኬ። እሞ እቲ ህዝቢ ኣብኡ መፂኡ ዝነበረ ማለት ብዙሕ ናይ ህግደፍ ፈዋሊል ይፈትዉ እንድዮም ከምዚ ዘይኸውን ዘይነበረን ክዛረቡ። ኣብኡ ዝነበረ ህዝቢ ካብቲ ካርኒቫል ምስ ተመልሰ ብምንታይ ኣተሓሳስባ እዩ ተመሊሱ? እንታይ ነዚ መንግስቲ ኤርትራ ስኒ ከመይ እዩ ዝሪኦ? ማለት ሓደ መንግስቲ ስኒ ናይ ስነ ጥበብ ዝኾነ ነገር ካብኡ ዘንፀርፀረ ነዚ መንግስቲ ስኒ እቲ ሰብ ኣብኡ ክርኢ ኣብኡ ማለት ነቲ ካርኒቫል ኢሉ መፂኡ ዝነበረ ብኸመይ እንታይ ሽሙ ኣረኣእያ ይርእዮ መስለካ? እዚ ካብ ዝገርመካ መፂኡ ዝነበረ ህዝቢ ኩሉ ብቕንዕናን ብግርህነትን ዝመፅእ እዩ። ካብ ድገርመካ ሲ ወይ ኣብቲ የለ ኣብቲ የለ ወዲ መንጎ ወይ ኢቨን ከማ ናይ ህግደፍ ሰባት ማለት ሲ 200 ድከፍሉ ገለ ከምኡ እዮም ከማን ነይሮም መብዛሕትኦም። ከምዚ ኣብ ተቃውሞ ደንበታት ኣብ ውድባት ገለ ዘለዉ ህዝቢ ይኮኑ መብዛሕትኦም እቶም ዝመፁ። በታ ጉዳይ እቲኣ ግን ብጣዕሚ ትዕዝብቲ ወሲዶም ማለት እዩ። ትዕዝብቲ ወሲዶም ገሊኦም ከዛረቡካ ከለዉ ሕጂ ብጣዕሚ ሕማቅ ከም ዝተሰምዖም ኣብ ልዕሊ እቲ ስርዓት ናይ ኣስመራ ዓብዪ ፀልኢ ከም ዝሓድሮም እታ ጉዳይ እቲኣስ ከም ዝመዘንዎን ከም ዝፀልእዎን ኢኻ ትርኢ። ምክንያቱ ኣይመሰሎምን ከምኡ ንሳቶም በቃ ብቕንዕና እዮም መፅኦም ነይሮም መብዛሕትኦም። ድሓር ግን ገሪምዎም መምዘኒ ኮይኑ ነቲ ስርዓት ማለት እዩ። መዚኖም ከዓ ከይዶም ኣለዉ። እዎ መምዘኒ እዩ ናይ ብሓቂ ነይራ እዚኣስ መምዘኒ እያ ነይራ። ክንዲ ከመይ ይሓስብ እቲ ስርዓት ምትእኻብ ናይ ፍቕሪ የፍርሖ ድዩ ኣየፍርሖን ድዩ፣ ስነ ጥበብ ከመይ እዩ ይፈርሖ ድዩ ኣይፈርሖን ማለት እዚ ኩሉ ስኒ ሚዛን እያ ነይራ ክንብል ንኽእል ኢና። እሞ ኪሮስ ካሊእ እንታይ ሽሙ ብዛዕባ ካርኒቫል ስኒ እቲ ዕላማ ናቶም እንድዩ ነይሩ ነዚ ካርኒቫል እዚ ከምዘይኸውን ንመጻኢ እቲ ህዝቢ ኣብኡ ዝመፀ ክፈርሕ ኣነ ድሕሪ ሕጂ ኣይኸይድን እየ እቲ ስነ ጥበበኛ ወይስ እቲ ኣርቲስት ኣነ ኣይኸይድን እየ ድሕሪ ሕጂ ፈሪሐ እየ፣ ህግደፍ ጠጠው ከብልዎ እዮም ንመጻኢ እውን ከምኡ ንኽብሉ ማለት ዕላማ ነይርዎም። ሕጂ ንስኻ ወላ ኣብቲ ናይ ኤሪትሪያን ካርኒቫል ፔጅ ናይ ፌስቡክ ኣብኡ ኢስራር ቶቲል ወናኒ ናይ ቶቲል ግሩፕ ንካርኒቫል ዘካየደት ንሱ ወፂኡ ኢሉ እዚ ካርኒቫል እዚ ማለት ስኒ ጠጠው ዘይብል ካርኒቫል እዩ፣ ንመጻኢ እውን ክኸውን እዩ። ንስኻ ከም ስነ ጥበብ ንክትሳተፍ ናይ ግድን ንመጻኢ እንታይ ሽሙ ኣለካ ማለት መራ ኩላትና ንምነይ ኢና፣ ኩላትና ድሌት ኣለና ከዓኒ ንመጻኢ ክንርእየካ ኣብ ናይ ማለት ዝመጽእ ዘሎ ካርኒቫል ትመጽእ ዘላ ዓመት ማለት እዩ። ከመይ ኢኻ እንታይ ሽሙ ትብሎ ነዚ? ወላ ሓንቲ ሕቶ ድልየ ኣይኮነን። እዚ ብዝያዳ ሕጂ ኩሉ ሰብ ክሳተፍ እዩ ብዝያዳ ማለት እዩ። ብዝያዳ ንሕና ቅድም እውን ዓይንና ይሓሰናሉን ሕጂ እውን ዓይንና ንሓስየሉ ኣብነት የብልናን። መሊስና ካብቲ ዝሓለፈ ተመኪርና ተርኒዕናን ሓይልናን ኢና ክንሳተፎ ማለት እዩ። ስለዚ ሲ ኣነ ፀገም ዝበሃል የብለይን፣ መሳተፍ እየ ማለት እዩ። ወላ ሓንቲ ካብ ናይ ሎሚ ብዝበለፀ ካብ ነዊሕ ተዳልየን ኣዳልየን ሰባትን እየ ክሳተፍ ማለት እዩ። ስለዚ ወገነይ ድልው እየ። ወላ ካልእ እውን ኩሉ ሰብ ብሰንኪ ቪዛ እውን ካብዚኣ ክትርሳዕ ዘይብላ ብጣዕሚ ብዙሕ ሰብ ተሪፉ ነይሩ እዩ። ኣጋጣሚታት ነዚታት እውን ተመክሮ ተወሲድሉ ኣሎ። እቲ ትካል ተማሂሉ ክኸውን ይኽእል። ኣቐዲሙ ሰብ ቪዝኡ ክሕዝ ከም ዘለዎ ኣብ ዝተገብረ ቦታ ይገበር ብዘየገድስ እዚታት ክፃፈፍ ኣለዎ ኣቐዲምካ። ካልእ ኣብዚኣ ከየድሓልክዋ ክሓልፍ ዘይደሊ ብዛዕባ ስነ ጥበባውያን ዘይተሳተፉ ከምዚ ገለ ስነ ጥበብ ዝበሃል ነገር ስነ ጥበባዊ ክትብሎ ንሓደ ሰብ ክትጠቕስዎ ዝፀናሕኩም ኣስማት ብጣዕሚ ዘሕፍር እዩ። ጥቓ ስነ ጥበብ ዝቐረባ ይኮና ወላ ዝቐርቡ ይኮኑ ናይ ኣወዳቶም ኣዋልዶም ክትጠቕስዎም ዝፀናሕኩም ካባይ ጀሚርካ ሲ ነቲ ስነ ጥበብ ሱቕ ኢልካ ስነ ጥበባዊ ስለ ዘየለ ኣብቲ ሃገርና እቶም ዝርከብና ስነ ጥበባውያን ትብልና ኣለኹም እምበር ስነ ጥበባዊ ሲ ዓብዪ ስም እዩ፣ ሳክት ኣይኮነን። ሱዳን ሲ ስታዝ እዮም ዝብሉ፣ ስታዝ ስታዝ ከዓ መምህር ማለት እዩ። ስለዚ መምህር ኢና ንብል ዘለና። መን እየ ክትምህር? መን እየን? እንታይ እየን ክምህርኦ ከዚኣተን ትብለን ዘለካ ክጥቀሳ ዝፀንሓ ወይ እቶም ሱቕ ኢልካ ኣብኡ ዘለዉ ዋ ሱቕ ኢልካ ስለ ዝደረፍካ ሱቕ ኢልካ ሙዚቃ ስለ ተፃወትካ ስነ ጥበባዊ ማለት ኣይኮነን። ስነ ጥበባዊ ካብኡ ወፂኡ ብዛዕባ ጎረቤቱን ብዛዕባ ዓዱን ብዛዕባ ሃገሩን ብዛዕባ ዓለምን ዝሓስብ ብዛዕባ ዓብዪ ነገራት ዝሓስብ እዩ ስነ ጥበባዊ እምበር ስቕ ኢሎም ብዛዕባ ነብሲ ዶ ይብሉን፣ ነብሲ ዶ ይብሉን ስነ ጥበባዊ የለን ኣብ ዓለም። ሕጂ ንፈላልዮም እቶም ስነ ጥበባውያን። ኣነ ዝብለካ ዘለኹ ስነ ጥበባዊ ነብሱ ወኒኑ ንነብሱ ኮይኑ ሲ ንዓለም፣ ንህዝቡ፣ ንጎረቤቱ፣ ንኣሕዋቱ ዝኸውን እዩ። ነብሶም ዘይውንኑ ግን ስነ ጥበባውያን ኣይኮኑን። ንቐጻሊ ንዓኻ ስፔሻሊ ከምዚ ዓይነት መደባት ስለ ተዳሉ ስነ ጥበባውያን ካልኦት ሰባት እዮም። ክጠቕሰልካ ክእል እየ። ኣብ ኤርትራ ስነ ጥበባውያን ነይሮም ዶ ኣለዉ ዶ? ሓንቲ ኢደይ ኣይመልኡን እዮም ማለት እዩ። ሓንቲ ኢደይ ሓሙሽተ ሰባት ኢለካ ዘለኹ። ስለዚ ዝሓለፉን ዘለውን ማለት እዩ። ንዝኾነ ሰብ ስነ ጥበባዊ ኣይንበሎ። እዞም ሽለት ንሽለት ሳክት ስነ ጥበባውያን ኣይኮኑን። ጆራቓት ኣብ ሃገረ ሰላም፣ ኣብ ሃገረ ዲሞክራሲ እንዳነበሩ ንሓደ ጠይቂ ስርዓት ዝእዘዙ ሲ እዚኦም ስነ ጥበባውያን እዮም። ብዛዕባኦም እምበር፣ ብዛዕባ ጅቦኦም እምበር፣ ብዛዕባ ጅባ ናይ ኣቦኦም ከማን ዘይሓስቡ ከም መንግስቲ። ሓንቲ ነገር እየ ዘኪረ ኣነ በክሪ። ቅድሚ ቀቅድሚ ናብ ኢትዮጵያ ምምፃእይ ሲ ዑደት ኢና ንገብር ንሕና፣ ንገይሽ ማለት እዩ፣ ናብ ሰራዊት፣ ናብ ህዝቢ ምጉስጓስ ወይ ከዓ ምሕሳው ማለት እዩ። ህዝቢ ምትላል እዩ ስራሕና ነይሩ፣ ካልእ ስራሕ ኣይነበረና። ኖ፣ ኖ፣ ንስኹም ኢኹም ከምኡ ትብሎ እምበረ ከምኡ ይኾነን። ማራ ፅቡቕ ተቕሽሙ እዩ ነይሩ። ትሕትና ማለት ኣሎ ዝወሃበካ ደርፍታት፣ ናይ ሃገር ደርፍታት፣ ምስታት እንዳገበርካ፣ ኤኒወይ፣ ዘይተዓገበሉ ስራሕ እዩ ነይሩ። ዝኾነ ኣብ ሽላሎ መደብ ነይሩና። ኣብ ባረንቱ ተመሲሕና ሙሉ መዓልቲ መንገዲ ውዒልና ማለት እዩ። ሽዑ ተበጊስና። ተበጊስና፣ መራሒ ጋንታና ንባዕሉ ንእሽቶ እዩ። ካባና ካብ ዕድመ ብኩሉ ይንእስ እዩ። ስለዚ ኣይፈለጠን፣ ተመክሮ ናይቲ ቦታ የብሉን። ብቐትሪ ለካ ኣይሕልፍን፣ ብምሸት ከዓ ዝገደደ እዩ። ምክንያቱ ኣብኡ ዝኾነ ቅድሜና ዝተሃርማ ኣውቶቡሳት ነይረን ማለት እዩ። ዝኾነ እቲ ካርኒቫል፣ ከምቲ ክሰምዓኩም ዝፀናሕኩ ካብ መጀመርያ ኣትሒዘ ክከታተለካ ዝፀንሐ ዳርጋ ብምሉኡ ጠቂስኩሞ ኢኹም። እቲ ዕላማ ናይቲ ካርኒቫል ወላ ሓንቲ፣ ኣርእሱ ንባዕሉ መኣዲ ፍቕሪ እዩ ዝብል ነይሩ። ዝኾነ ይኹን፣ ከምቲ መንግስቲ ኤርትራ ዝበሎ ፖለቲካዊ ትሕዝቶ ዝነበሮ ኣይኮነን ጥራሕ። እቲ ሽግር እንታይ እዩ? ናይ ንግዲ ጉዳይ እዩ። ቶቲል ግሩፕ ንባዕሉ ነጋዳ እዩ። ኪሮስ፣ ኪሮስ፣ ይቕሬታ፣ ይቕሬታ። ፈለማ ኣብኡ ከይኣተና ንስኹም ሕጂ ከመይ ኣለኹም? ኩሉ ሰላም እዩ? ያ፣ ሰላም እዩ። ኦኬ፣ ቀጽለለይ። ሰላም እንተደይኸውን እሞ ከመይ ንዕልል ኣለና? ኖ፣ ኖ፣ ማለት ሰብ ከመይ ኣሎ ኪሮስ፣ ኣበይ ኣለዉ፣ ገለ እንዲዮም ዝሓቱ። ሰላም ኣሎ ኪሮስ፣ ሕጂ ከዕልለና እዩ ኸዓ። ኦኬ፣ ቀጽል ኪሮስ። ያ፣ ሕጂ እቲ ጸገም እንታይ እዩ? እቲ ስርዓት ኣብ ኤርትራ ዘሎ ኢንቨስተር እዩ፣ ማለት ነጋዳ እዩ። ቶቲል ግሩፕ ከዓኒ ነጋዳ እዩ ማለት እዩ። ስለዚ ካርኒቫል እቲ ኩሉ ግዜ ዝነግድሉ ቦታ ወይ ዕዳግኦም ከዓኒ እቶም ስራሓት ህዝቢ እዩ። ስለዚ ነዚ ህዝበይ እዚ ከመይ ገይሩ ቶቲል ግሩፕ ይጥቀመሉ ዓይነት እዩ እምበር፣ ንባዕሉ እቲ ቶቲል ግሩፕ ናይ ፖለቲካ ኣሃዱ ከም ዘይኮነ ኣጸቢቑ እቲ ስርዓት ኣንዳዕዲዑ ይፈልጥ እዩ ማለት እዩ። ስለዚ ረብሓ እዩ እቲ ግጭት ኣምጺእዎ ማለት እዩ። ይኹን እምበር እቲ ስርዓት መጎልበቢ ኣለዎ፣ ሽፋን ኣለዎ። ምክንያቱ ከም መንግስቲ እውን ስለ ዝፍለጥ፣ ከም መንግስቲ ኮይኑ በቃ የጥፍኡኒ ኣለዉ፣ ይግምጥሉኒ ኣለዉ፣ ኣብ ቱርኪ ኮይኖም ተኣኪቦም ዶ ቀተሉ ዶ ኣጥፍኡኒ ዶ ኢልካ ከምኡ የለን ማለት እዩ። ኣውያት ዘርጊሕዎ ክሳዕ መንግስቲ ናይ ቱርኪ ዝስንብድ። ዋ። ድሓር ተራእዩ ከዓ ኣርቲስት ተኣኪቡ ህዝቢ ቆልዓ ሰበይቲ ገለ መለ። ዋ። እዚኦም ደኣ እንታይ እዮም? በቲ ዝሰምዕዎ ኣውያት ካሊእ መሲልዎም። በቃ ገለ ታንክታት ደኣተዋ፣ ሚግ ደኣተዋ፣ በቃ ከምኡ እዩ መሲልዎም ነይሩ። ደሓር ግን ረኣኻ ወላ ሓንቲ ንባዕሎም መዚኖሞ ማለት እዩ። መርሓባ። መርሓባ ኪሮስ። ሰላም ድዩ? ሰላም እዩ፣ ሰላም። ከመይ ትኾኑ? ብጣዕሚ ጽቡቕ፣ ብጣዕሚ ጽቡቕ። ጥዕና ኩሉ ሰላም ድዩ? ወላይ ሰላም እዩ ኩሉ፣ ብጣዕሚ ጽቡቕ ኣለና። የቐንየለይ ይብለካ ከኣነ ዕድመ ኣኽቢርካ ምሳና ብቴሌፎን ክትዕልለና፣ ክንዘራረብ ብሓንሳብ ብዛዕባ ካርኒቫል ኤርትራ፣ ብሓፈሻ ከኣኒ ስነ ጥበብ ኣብ ኤርትራ ከመይ ነይሩ፣ ኣብዚ ካርኒቫል ከኣ ኮምፔር ክንገብሮ እንከለና ምስ ናይ ኤርትራ ናይ ቀደም ብዛዕባኡ ክትዕለለና፣ ፍሪዩ ተዛረብ። ከመይ ነይሩ ናይ ኢስታንቡል፣ ከመይ ኣቀባብላ ነይሩ፣ ከመይ ምድላው ነይሩ፣ ከመይ ክኸውን ተሓሲቡ ነይሩ ከኣኒ ይዕልለና። መርሓባ በክሪ፣ ቴንኪዩ መጀመርያ ማለት እዩ። ደሓር ነቲ ብምሉኡ ተሳታፊ ህዝቢ ቴንኪዩ ይብሎ ኣብዚ መደብ እዚ ክሳተፍ ብምምፅኡ። ብቐንዱ ነቲ ካርኒቫል ዘዳለወ ቶቲል ግሩፕ ከዓ የመስገን ማለት እዩ። ኣፎም ጠውዮም፣ እዋ እንታይ ዝበልዎ ፎኪስ ስርዓት እዩ ኢሎም ማለት እዩ። ብዝኾነ ኣብዚኣ ንእሽተይ ክብላ ዝደሊ፣ እዚ ናይ ምዝንጋዕ መደብ ክንድዚ ዘርዓዶሲ ብተወደበ ነይሩ እንተዝኸውን፣ ብተወደበ ኣንጻር እቲ ስርዓት ዝተወደበ ነይሩ እንተዝኸውን ሲ እንደ ምንታይ ዓብዪ ነገር ምፈጠረ ይብል። እዚ ብፍላይ ነቲ ደላይ ፍትሒ ዝበሃል ዝተወደበ ስራሕ ክስራሕ ከም ዘለዎ ንኩሉ ህዝቢ ዝሓቆፈ። ምክንያቱ እዚ ናይ ንግዲ ምትእኽኻብ እኳ ክንደዚ ደጠስጠሶ ሲ ናይ ብሓቂ ኣንጻር እቲ ስርዓት ዝተወደበ ነይሩ እንተዝኸውን ሲ ሳንጡ ጠቕሊሉ ምጠፍአ ነይሩ። ስለዚ ብፍላይ እተን ውድባት፣ እቲ ደላይ ፍትሒ ነዚ ነገር እዚ ዓቲቡ ክስራሓሉ ይደሊ ማለት እዩ። ካልእ እቲ ፍልልይ እቲ ካርኒቫል እዚ ብጣዕሚ ፅፈት ነይሩ። ክሰምዓካ ፀኒሐ ካብ መጀመርያ ብኩለንትንኡ ማለት እዩ። ብኩለንትንኡ ከመይ